ሽኮርያ ደለዋ ጓል ጠንሲ ክትሕዝ ትኽእል ዶ? ብሰላም ክትሓርስ ከ ትኽእል ዶ? ኢልኩም ክንደይ ጽሒፍኩምለይ። ሎማዓንቲ ብዛዕባኡ ክንዛረብ ቶፒክ ሒዘ እየ መጺአ ዘለኹ። ከመይ ውዒልኩም ኣሕዋተይ? ትምህርትና ንቐጽል። ብዛዕባ ሽኮርያ ድዛረበሉ ሎማዓንቲ ብዛዕባ ታይፕ 2 ዳያቤቲስ ቅድሚ ጥንሲ ምሓዝክን ዳያግኖሲስ ናይ ዳያቤቲስ ተተዋሂብክን ኢና ክንዛረብ። ጀስቴሽናል ዳያቤቲስ ድበሃል ኣሎ ኸዓ ጥንሲ ምስ ሓዝካ ድሕዘካ ሽኮርያ፣ እሱ ግን ምስ ሓረስና ኖርማሊ ድገድፈና ዓይነት ሽኮርያ ኣሎ። ሎማዓንቲ ብዛዕባኡ ይኮንኩን ድዛረብ ዘለኹ። እዛ ቪድዮ ብዛዕባ እቲ ቅድሚ ጥንሲ ምሓዝካ ድሕዘካ ታይፕ 2 ዳያቤቲስ ብዛዕባኡ እየ ክዛረብ። እታ ጀስቴሽናል ዳያቤቲስ ደሓር ቪድዮ ናታ ክሰርሓላ እየ። ቅድሚ ናይ ጥንሲ ምዝራብና ሽኮርያ ማለት እንታይ ማለት እዩ? ኣብ ነብስናስ እንታይ እዩ ድኸውን ደሎ ንዛረበሉ። ሕጂ ኣብ ኖርማል ናይ ሰብ ወላ ሓንቲ ሽኮርያ ደይብሉ ሰብ መግቢ ክንበልዕ ከለና፣ ምክንያቱ እቲ ነብስና እንታይ ይገብር? ኦ ሽኮር ኣብ ደም ክመጽእ ስለ ዝኾነ ንቀረብ ይብል። ሽዑ እታ ላልሽ ፓንክሪያስ ትበሃል ኢንሱሊን ከተውፅእ ትጅምር ማለት እዩ። ሽዑ እቲ ኢንሱሊን ከይዱ እንታይ ይገብር? ኣብቲ ዋህዮታት ከይዱ ኣብኡ ኣብቲ ዋህዮታት ከይዱ ኮፍ ይብል ማለት እዩ። እንታይ ይብሎም ኣሎ? ኦ ተቐረቡ፣ ሽኮር ኣብ ደም መፅእ ስለ ዘሎ ናብቲ ዋህዮታት ምእንታን ክኣቱ ተቐረብ ይብሎም ማለት እዩ። ሽዑ እሶም ነቲ ኢንሱሊን፣ ናት ኢንሱሊን፣ ነቲ ግሉኮስ ቻነል ዝበሃል ይኸፍትዎ ማለት እዩ። ከም ዝተዓቱ ተፀኒሑ ይኽፈት። ሽዑ እቲ ሽኮር ናብቲ ዋህዮታት ኣቱ ማለት እዩ። ብሽኮር ኢና ንንቀሳቐስ፣ ATP ዝበሃል ኣሎ ንሰርሕ፣ ምእንታን ክንጥቀም ብኸምኡ ይኽፈት ማለት እዩ። እዚ ኖርማል እዩ። ኣብ ታይፕ 1 ዳያቤቲስ እቲ ኢንሱሊን ነቲ ዋህዮታት ድነግሮ ተቐረብ ሽኮር መፅእ ኣሎ ድብሎ እቲ ነብስና ከምኡ ኣይፈጥርን እዩ። ትላልሽ ከምኡ ክፈጥር ኣይክእልን እዩ። ሕጂ ንኸምኡ ዓይነት ሰብ ኢንሱሊን ይወሃቡ ብኸምኡ እዮም፣ መርፍእ እንዳገበሩ ኢንሱሊን ንነብሶም ድህቡ ማለት እዩ። እታ ካልኣይቲ ዓይነት ታይፕ 2 ዳያቤቲስ ትበሃል ከኣ እቲ ነብስና ኢንሱሊን ይፈጥር ኣሎ፣ ግን ነቲ ዋህዮታት ከይዱ ኮፍ ክብሎ ተደልየ ኮፍ ክብሎ ኣይክእልን እዩ። ሕጂ እቲ ኢንሱሊን ይልዕል፣ እቲ ግሉኮስ ሽኮር ማለት እዩ ኣብ ደምና ይልዕል ወይ ብጣዕሚ ይትሕት። ሕጂ እቲ ነብስና ሲ ክፍለጦ ኣይክእልን እዩ ሽኮር እዩ ደሎ ኣይኮነን። ምክንያቱ እቲ ዋህዮታት፣ ወላ 1000 ግዜ እቲ ኢንሱሊን መፂኡ ኮፍ ክብሎ ተደልየ ክብሎ ኣይክእልን እዩ። ሕጂ ብኸምኡ ወይ ብጣዕሚ ይልዕል ወይ ከዓ ብጣዕሚ ይትሕት። ሕጂ ጥንሲ ክትሕዛ ትኾንክን ከምዚ ታይፕ 2 ዳያቤቲስ ወላ ታይፕ 1 እንተለክን እንታይ ክትገብራ ኣለክን? ሓንቲ ነገር ክብላ ድኽእል፣ ጥንሲ ክትሕዛ ትኽእላ ኢኽን። ጥዑይ ቆልዓ እውን ክትወልዳ ትኽእላ ኢኽን። እዚ ኖ ታይፕ 2 ዳያቤቲስ ተለዋ ክትሓርስ ኣይትኽእልን እያ ድብል ፕሊዝ ካብ ሓንጎልና ነውፃዮ። እዚ ክብል ከለኹ ግን እቲ ፕሪፓሬሽን ድበሃል እቲ ፕላኒንግ ካብ ኖርማል ዓይነት ሽኮርያ ደይብላ ጓል ድቀያየር ነገር ኣሎ። ቅድሚ ጥንሲ ምሓዝክን ምስ ዶክተርክን ናይ ግድን ተዛረባ። ቢካዝ እቲ ናይ ብላድ ሹገር ሌቨል ድበሃል እቲ A1C ድበሃል ንሱ ኮንትሮል ክትገብርዎ ኣለክን። ካብ 6.5 ንታሕቲ ክኸውን ኣለዎ። ሕጂ A1C ኖርማሊ ኣብ 3 ወርሒ ኢና ንሪኦ። ሕጂ ቅድሚ ጥንሲ ምሓዝክን I would argue ቅድሚ ዓመት ከይድክን ምስ ዶክተርክን ተዛረባ። ኣነስ እዚ እዩ ናተይ ጎል፣ ጥንሲ ክሕዝ እዩ ናተይ ጎል፣ እንታይ ክገብር ኣለኒ፣ እቲ ከኒና እንታይ ክገብር ኣለኒ ኢልክን መጀመርታ ምስ ዶክተርክን ተዛረባ። እቲ A1C ድበሃል እቲ ብላድ ሹገር ሌቨል ፐርሰንቴጅ ክትሕት ኣለዎ። ምክንያቱ ኣብ ጥንሲ እቲ ሽኮርያ ገለ ድሕዘካ ጀስቴሽናል ዳያቤቲስ ስለ ዘሎ ኦልሬዲ ታይፕ 2 ስለ ዘለክን you're predispositioned። እሱ ከምኡ ክሕዘክን ኣብ ልዕሊኡ ስለ ዝኽእል ፕሊዝ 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 ምስ ዶክተርክን ተዛረባ። ዶክተርካ ከይተዛረብካ ታይፕ 2 ዳያቤቲስ ተለካ ጥንሲ ምሓዝ it's very dangerous። ሕጂ ብኸምኡ ፕሊዝ ሃይ ሪስክ ፕሬግነንሲ ስለ ዝኾነ ቅድሚ ጥንሲ ምሓዝክን ምስ ዶክተርክን ተዛረባ። ምክንያቱ ኣብኡ ከዓ ካልእ እንታይ ኢና ንርኢ? ናይ ዓይኒ መርመራ ክንገብረልክን ኣለና። ኩሊት ከመይ ትሰርሕ ኣላ ክንምርምሮ ኣለና ቅድሚ። እቲ ናትክን ብላድ ፕሬሸር፣ ምክንያቱ እቲ ፕሪ-ኤክላምሲያ ድበሃል ድሓር ደም በዝሒ ክትገብራ ስለ ትኽእላ እሱ እውን ሞኒተር ክንገብሮ ኣለና። ላስትሊ እቲ ናይ ታይሮይድ እውን ሞኒተር ክኸውን ስለ ዘለዎ ፕሊዝ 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 ንዶክተርካ ከይተዛረብካ ታይፕ 2 ዳያቤቲስ ዘለካ ጥንሲ ምሓዝ ብጣዕሚ ዴንጀረስ እዩ። ኦኬ፣ ሰፖርት ሲስተም ናይ you know ምስ ጥንሲ ተሒዝክን ድሕግዘክን ሰብ ኣሎ ድዩ? ምኽንያቱ ሓንሳብ ሓንሳብ ዝኾነ ኣብ ስራሕ ሰፖርት ዘድልየኪ እንተኾይኑ፣ ዕረፍቲ ትወስዳሉ ነገራት ፕሊዝ ንዕኡ ፈሊጥክን መጀመርታ ጥንሲ ሕዛ። Then ኣብ ልዕሊኡ ኣብቲ ልዕሊ ናይ ሜዲኬሽን በዓል ሜትፎርሚን ድዩ ኢንሱሊን ድዩ ድልክን ምስ ዶክተርክን ተዛሪብክን ኣብ ልዕሊኡ ከዓ እታ ፎሊክ ኣሲድ እታ ፕሪኔታል ቫይታሚን ኣቐዲምክን ኢኽን ትጅምራ። ኣገን እቲ ኢንሱሊን ኣብ ነብስና ክንጥቀመሉ ተለኪእና ዋላ ምግቢ እንዳበላዕና ሓንሳብ ሓንሳብ እቲ ደድልየና ኒውትሪየንት ስለ ኣብ ደምና ደይወሃሃድ ደሎ እቲ ፎሊክ ኣሲድ፣ ፕሪኔታል ቫይታሚን B12፣ ቫይታሚን D ብጣዕሚ እዩ ደድልየክን ታይፕ 2 ዳያቤቲስ ተለክን። ሶ ፕሊዝ ምስ ፋሚሊ ዶክተርክን ኮንሰልት ግበራ። እታ ናይ መወዳእታ ክዛረበላ ደለየ ዘለኹ is lifestyle preparation። ታይፕ 2 ዳያቤቲስ ተለክን ሃይ ሪስክ ፕሬግነንሲ እዩ፣ ሎው ሪስክ ኣይኮነን። ሕጂ እንታይ ከድልየክን እዩ? OBGYN፣ እዞም ብኦፕሬሽን ድሕርሱ ማለት እዩ። ከምኦም ዓይነት ዶክተራት እዩ ከድልየክን። ሕጂ ከምኦም ዓይነት ዶክተራት ኣብ ዝበዝሕ ሃገራት ካብ ፋሚሊ ዶክተር ክመፆም ኣለዎ ወረቐት፣ ከምዚ ሪፈራል ማለት እዩ። ሕጂ ኣብ ካናዳ፣ ኣብ ካልእ ዓዲ ደኣ ደሓን ኣብቲ ታሕቲ ፀሓፉለይ ከምኡ እንተደይ ኮይኑ፣ ኣብ ካናዳ ብደይ ናይ ፋሚሊ ዶክተር ሪፈራል ናብ OBGYN ክትከዳ ኣይትኽእላን ኢኽን። ኣብ ናትና፣ እዚ ኣነ ዝሰርሓሉ ክሊኒክ፣ ወላ ባዕልኽን ደው ኢልክን ከማን ምሳና ክትሕዛ ትኽእላ ኢኽን። እቲ ሃይ ሪስክ ፕሬግነንሲ ግን ናይ ግድን ወረቐት ክስደዶም ኣለዎ። እዚ ክብል ከለኹ ከዓ እቲ ናቶም ካፓሲቲ ኣብ ወርሒ ድወስድዎ ፔሸንት ማለት እዩ ክሕርሳ ድኽእላ is limited። ንሕና ሕጂ ከምቲ 105፣ 110 ክንሕርስ ተኽኢልና፣ ናቶም 30 ወይ 40 እዮም ድወስዱ። ሶ ፕሊዝ እታ ጥንሲ ከም ድሓዝክና ኮንፈርም ምስ ገበርክን ኢሚድየትሊ ናብ ፋሚሊ ዶክተርክን ከይድክን ወረቐት ናብ ሃይ ሪስክ ስደዳልና ኢልክን ናትክን ኣፖይንትመንት ቀልጢፍክን ክትከዳ ኣለክን። እቲ ናይ ደም መርመራ ድግበር ኣሎ፣ ናይ በዓል ፌሪቲን ከመይ ኣሎ፣ A1C ከመይ ኣሎ፣ በዓል ሂሞግሎቢን ከመይ ኣሎ፣ እቲ ፕሌትሌት ናትክን ከመይ ኣሎ፣ ኩሉ እቲ ካብቲ ናይ ኖርማል ዳያቤቲስ ዘይብሉ ሰብ ንላዕሊ ሰርቬይለንስ ዝበሃል ኢና ንገብረልክን። እቲ ቆልዓ ክገጅፍ ይኽእል እዩ። ምክንያቱ ተሓሲብክኖ ኣብቲ ደምሲ ብዙሕ ሽኮር ስለ ዘሎ ናበይ ይኸይድ ኣሎ? ናብቲ ቆልዓ። እቲ ቆልዓ ናትክን ደም እዩ ዝጥቀም ዘሎ። ሶ እቲ ቆልዓ እውን እታ ሽሙ ክገብር ይኽእል እዩ፣ ብጣዕሚ ክገጅፍ ይኽእል እዩ። ሶ ኦልትራሳውንድ ሞር ሰርቬይለንስ ከድልየክን እዩ። ፕሪኤክላምሲያ ዝበሃል ኣሎ፣ ናይ ከምቲ ዝበልኩን ሃይፐርቴንሽን ከምኡ እንተለክን እውን ሞር ሰርቬይለንስ ከምኡ ኣለክን ማለት ናይ it's okay። ኩሉ ሰብ ከምኡ ወላ ኣለዎ፣ ፅቡቅ ገይረን ብሰላም ድሓርሳ ኣለዋ። ግን ናትክን ሞር ፎሎ ኣፕ ኣፖይንትመንት ከድልየክን። ኣብ ክልተ ሰሙን መሊስካ፣ ኣብ ሰሙን፣ ሓንሳብ ሓንሳብ ወላ ኣብ ኣርባዕተ ሰሙን ምፃ ኢለናክን ዝኾነ ተተሰሚዕክን ምእንታን ቅልጥፍ ኢልክን ደው ኢልክን ቅልጥፍ ኢልክን ክትኣትዋ። ፕሊዝ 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 እዚኣ ተሓስባላ ትኾንክን ምስ ፋሚሊ ዶክተርክን ተዛሪብክን take an appointment on time። ኣብ ሰዓትክን ኣፖይንትመንት ሕዛ። ኦኬ፣ in summary፣ ወላ ታይፕ 2 ዳያቤቲስ ኣለክን ኦፍ ኮርስ ክትሓርሳ ትኽእላ ኢኽን፣ ጥንሲ ክትሕዛ ትኽእላ ኢኽን። እቲ ፕሪፓሬሽን ግን ካብቲ ታይፕ 2 ዳያቤቲስ ወይ ኖርማል ዳያቤቲስ ዘይብለን ሰባት እቲ ፕሪፓሬሽን የድሊ። ምስ ዶክተርክን ተዛረባ። ቅድሚ ሽዱሽተ ወርሒ፣ ቅድሚ ዓመት ፕላን ግበራ። ናብ ዳያቤቲስ ኢን ፕሬግነንሲ ዝበሃል ኣሎ፣ ሽኮርያ ኣብ ጥንሲ፣ ከምኡ ዓይነት ክሊኒክ ኣለዉ። ሪፈራል ተድሊክን ምስ ፋሚሊ ዶክተርክን ተዛረባ። ጥንሲ ምስ ሓዝክን እውን ናብ OBGYN ሪፈራል ቅልጥፍ ኢልክን ሕተታ፣ ምእንታን ኣብ ሰዓትክን ክትረኣያ ብሰላም ክትገላገላ ማለት እዩ። ኦፍ ኮርስ ካልእ ዝኾነ ሕቶ ተለክን ኣብቲ ኮመንት ፀሓፋለይ፣ ብድካለ ንክምልሰልክን እየ። ኣገን እቶም ትሕግዙኒ ዘለኹም ኣብቲ ኮመንት ብጣዕሚ እየ ደመስግን። Thank you, bye።